ክፈልጥ ቢሃቂኑም ሓቅታት ኣሊሹ ሰኒዱ ንወለደታት መዘከርታ ክገድፍ ቅድሚ ኩሉ ዝተጠቕመሉ ድማ ኣዒንቱየን ዝነብራም ኣዒንቱ ደረት ግፍዕን ደረት ሓጎስን ኣርኤኖኦም ቋሒሉ ንዝረኣዩ ሓቂን ዓመታት ክማዕርዑ ተሰኪምዎ ክኸይድ ብምፍታን ከም ስንቂ ክፈኽሰሉ ተመኒዩ እንትኾነም ክብደት ሓቂ ከም እምንዓረ ተረረን ከበረን እምበር ኣይፈኽሰሉን ፀፅቡቕ ዘሕለፈ ዘኪሩ ክነብር ፈተነም ኣይሰለጦን ዝባእሰ ዝረኣዮ መወዳእትኡ ከም ኣብ ውሽጢ ቐላይ ዝበቖለ ሳዕሪ ኮይኑ ጥናኒጉ ብምሓዝ ንፅባሕ ከይጥምት ህይወቱ ብሓድሽ ተስፋታት ከይመልኣም ዓይነ ልቦንኡ ሸፈኖም ኬቪን ካርተር ኣብ 1960 ካብ ማእከላይ ደርቢ ዝኾኑ ስድራ ቤት ኣብ ጆሃንስበርግ ደቡብ ኣፍሪቃ እዩ ተወሊዱ ዝዓበየሉ ቦታ ፃዕዱ ጥራይ ዝቕመጠሉ ከባቢ ስለ ዝነበረ ነቲ ሓሓሊፉ ዝረአ ኣብ እዋን ገኒኑ ዝነበረ ብኣፓርታይድ ዝፍለጥ ዘርአዊ ፍልሊ ካብ ንእስነት እዩ ዝኾነነ ነይሩ በዚ ድማ ስድራ ቤቱ ዝኾነ ነገር ብዘይምግባሮም ይቆጥዕዎ ከም ዝነበሩ ይንገር ኬቪን ካርተር ካልኣይ ደረጃ ትምህርቱ ድሕሪ ምዝዛሙ ኮሌጅ ኣትዩ ዓውዲ ፋርማሲስት እኳ እንተፅንዐ ኣብ መንጎ ኣቋሪፁ ናብ ወታሃደራዊ ተዓሊሙ ተፀምቢሩ ኣብ ሓይሊ ኣየር ተመዲቡ ድማ 4 ዓመት ኣገልጊሉ ኣብተን ፀናሕለን ዓመታት ሓንቲ ፀላም ኣሳሳይት ኣብ ቅድሚ ዓይኑ ክትፅረፍን ክትገፍዓን ስለ ዘስተውዓለም ክዘርየላ ምስ ፈተነ ከቢድ ማህረምትን መቁሰልትን ወሪድዎም ብዘይ ፍቓድ ወረቐት ብገዛእ ፍቐዱ ሓዲግዎም ድማ ናብ ጆሃንስበርግ ተመሊሱ ሓድሽ ህወት ክጅምር ብምሕሳብ ድማ ዴቪድ ብዝብል ቅፅል ኣብ ሬድዮ ከም ዲጄ ኮይኑ ክሰርሕ ፈተነ እንተኾነ ህይወቱ መሊሳ ዓፀቐት ናብራ ፀሊእዎ ባዶነት ስለ ዝተሰምዑ ከምቲ ዝነብሮ ንስድራ ቤቱ ክረኣዮም ስለ ዘይመረፀም ከኒና መደቀሲ ከኒና ቃንዛን ስምንጭዋን ሓዋዊሱ ነብሰ ቕትለት ፈተነ ኣይኮነሉን ግን ብህይወት ሰሪሩ ኣብ 1983 ኣብ ከተማ ፕሪቶርያ ብቸርች ስትሪት ቦምቢን ዝፍለጥ ህይወት 19 ሰባት ዝወሰደ መጥቃዕቲ ቦምብ ኣብቲ ከባቢ ብምንባሩ ገለማሰይቲ ወረዶም ነቲ ኩሉ ኩነታት ብዓይኑ ስለ ዝተዓዘቡ ድማ ጋዜጠኛን ንዜና ዝኸውን ስእልታት ዘዳሉ ንክኸውን ወሰነ ኣብቲ ዓመት ድማ ሰሙናዊ ኣብ ዝዳሉ ዓምዲ ስፖርት ስእልታት ከዳሉ ጀመረ ኣብ 1984 ምስ ውሪት ጋዜጣ ዘስታር ብዛዕባ ኣፓርታይድ ማለት ዘርአዊ ፍልሊ ድሕሪ ምጅማሩ ኣብ ታሪክ ደቡብ ኣፍሪቃ ናይ ፈለማ ነቲ ብኔክሌሲን ዝፍለጥ መቕፃዕቲ ሞ ዝሰነደ ከም ዝኾነ ይፍለጥ እዚ ዓይነት መቕፃዕቲ ኣብ ኣደባባይ ዝፍፀም ኮይኑ ነቲ ዝተፈርደ ሰብ ብነዳዲ ዝተርከሰ ጎማ መኪና ኣብ ኣፍልቡ ኣቐሚጦም ዘቃፅልዎ ዘስካሕካሕ መቕፃዕቲ እዩ ብተወሰኺ ቅድሚ ምቅፃሎም ብጠያይትን ዳርባ እምንን ከም ዝቐትልዎም እውን ይንገር ኬቪን በቲ ዝሰኣሎ ብዙሓት ሰባት ክዛረብሉ ስለ ዝጀመሩ በብቕሩብ ተፈላጥነት ኣዕበየም ኣብ 1990 ድማ ኣብ መንጎ ብኤኤንሲ ዝፍለጡ ተቃወምቲ ጉጅለን ቀቢላ ዙሉን በርጌሳዊ ኩናት ድሕሪ ምውልዑ ኬቪን ቤኑ ስእልታት ክስንድ ሓደገኛ ኮይኑ ስለ ዝረኸቡ ዘ ባንክ ባንክ ክለብ እትበሃል ጉጅለ ኣቑመም ምስ ጉጅልኡ ብምዃን ድማ ኣብ ማእከል ኩናት እናኣተዉ ስእልታት ክስንዱ ጀመሩ ካብቲ ዝሰነድዎ ድማ ኣብ 1991 ካብ ቀቢላ ዙሉ ዝኾኑ ዜጋታት ብህወቶም ክነዱን ብገዞሞ ክቁረፁን ከም ዝሰነዱ ይፍለጥ
ኬቪን ኣብ 1993 ናብ ሱዳን ብምጓዓዝ ኣብቲ ሃገር ዝነበረ ናዕብን ሓደጋ ጥሜትን እናሰነደን ከሎ ኣቓልቡኡ ዝስሕብ ትርኢት ጎነፎም ጥሜትን ሕማምን ኣርኪምዋ ማሕውራ ኪዳንን ኣፍሪሰን ዝጠለማ ኣብ ህላውን ሕልፈትን ተቐርቂራ ትፅዕር ዝነበረት ህፃንን እቲ ብጥሜት ሂወቶም ናይ ዝሰኣኑ በድኒ እናበልዐ ናብራ መቺእዎ ዝነበረ ኣሙራን ንሳውን ክትመተሉ እሞ ክበልዓይ ፅበ ከም ዘሎ እተርኢ ስእሊ ሰነደ እዛ ስእሊ ንብዙሓት ርህርሃት ሰባት ኣብ ዓለም ሙሉእ ኣሕዘነት ከምቲ ሓንቲ ስእሊ ሽሕ ቃላት እያ ዝበሃል እታ ስእሊ ናይቲ ዘጋጠመ ጥሜት ደርቅን ክፉእ ኩነታትን ብውፅኢቱ ዝሃልቕ ዝነበረ ህዝብን ብዘይ ቃላት ስለ ዝገለፀቶ ህዝቢ ደቡብ ሱዳን ካብ ግብረ ሰናይ ኣታዊታት ንኽረክብ ሓጋዚት ነይራ እዛ ስእሊ ኣብ ጋዜጣ ኒውዮርክ ታይምስ ብምሻጥ ተሓትመት በታ ስእሊ ኬቪን ካርተር ስሙ ኣብ ዓለም ካብ ዓቕልን ላዕሊ ጐልሐም ተሸላሚ ፑሊዘር ፕራይዝ ድማ ኾነም ተወሳኺ ዝናን ክብርን ድማ ረኸበም ኣብ ዓለም በዛ ስእሊ ብዙሕ ተዘርበም ብኡ መጠን ድማ ሽልማትን ዝናን ሰኣላይ ኬቪን ካርተር ጥርዚ በጽሐም ኬቪን ድሕሪ ሽልማት ብዙሓት ሰባት ብዛዕባታ ስእሊ ክዛረቡ ከለዉ ካብ ነታ ህፃን ስእላ ዘየድሕና ብምባል ክነቕፍዎ ጀመሩ ብፍላይ ድማ ሓደ መዓልቲ ጋዜጣዊ መግለፂ ክህብ ኣብ መድረኽ ድሕሪ ምርካቡ ካብ ብዙሕ ሰባት ንሃልዋት እዛ ህፃን ዝምልከት ሕቶታት ክመፁ ጀሚሩ ካርተር ስእሉ ድሕሪ ምውሳዱ ነታ ቆልዓ ጠንጢንዋዩ ከይዱ ኬቪን ነቲ ኣሙራ ከም ዘሳገጎ እኳ እንተመስከረም ብድሕሪኡ ዘሎ ናይታ ህፃን ጉዳይ ግን ወላሓንቲ ከም ዘይፈለጥ ዩ ተዛሪቡ ብዛዕባ እቲ ጉዳይ ምስኡ ዝነበረ መሳርሕቱ ሲልቫ ክዛረብ እንከሎ ብወተሃደራት ተኸቢቦም ከም ዝነበሩን ነታ ህፃን ከይትንክፍዋ ድማ ሕማም ከይተልግበሎም ከም ዝኸልከልዎም ይነግር ሲልቫ ወሲኹ ኬቪን ድሕሪ ነታ ስእሉ ምስ እናዱ ኣብ ትሕቲ ገረብ ኮይኑ ብዙሕ ከም ዝነብዐ ይዛረብ ብድሕሪ እዚ ኬቪን ምስ ጉጅልኡ ኣብ ጆሃንስበርግ ዘጋጠመ ግጭት ክስንዱ ኣብ ዝኸደሉ እዋን ሓደጋ ስለ ዝወረዶም ኬን ዝተባህለ መሳርሕቱ ከም ዝተቐትለን ብዙሕ ከም ዝሓዘነን ይንገር ድሕሪ ታህሙድ ድማ ኬቪን ካብ ስድራ ቤቱ ኣዕርኽቱን ፈተውቱን ተገሊሉ ፅምዋ መሪፁ ምስ ነብሱ ክዋግዕ ጀመረ ኩሉ ዘሕለፎ ኣብ ዓይኑኡ እናተመላለሰ ፍፁም ቅሳነት ከልኡ ዝበኣሰ መቕፃዕቲ ሞት ግጭት ሓድሕድን ኣሞራ ዝፅበያ ዝነበረ ህፃንን ካልእን ኣብ ኣዒንቱ እናመፁ ድቃስ ከልእዎም ኣብ ግዜ ህፃነቱ ዝፃወተሉ ዝነበረ ፓርኩሞር ዝተባህለ ቦታ ብምኻድ ኣብ ጭራን ወረቐት ንእሾ ፅሑፍ ሓዲጉ ኣብ መበል 33 ዕድሚኡ ብመርዛም ጋዝ ማለት ካርቦን ሞኖክሳይድ ፖይዘኒን ነብሲ ቅትለት ፈፂሙ ሂወቱ ኣሕሊፉ ተረኺቡ እታ ጭራን ወረቐት ከምዚ ዝብልዎዋ ነበራ ኩልኹም ይቕረ ግቡርለይ ቃንዛ ንባህታ ዓብሊሉ ካብ ገጽ እዛ መሬት ኣጥፊእዎ እዩ ገንዘብ እውን ልዕሊ ኩሉ ነጊሱ እዩ ዘሎ ኣነ ግን በተደሚቕ ዝኽርታተይ ይህደን ኣለኹ ሬሳታት ሕርቃን ቃንዛ ጥሜትን ዝቆሰሉ ህፃንትን መቕፃዕት ሞትን ካልእን ብዝረኣኽዎ ዘበለ ኩሉ ይህደን ስለ ዘለኹ ዕድለኛ እንተኾይነ ንኬን ክፅምሮ እየ እትብል ፅሕፍቲ ገዲፉ ብሰንኪ ዓዒንቱ ዘምፃሉ ምዘዝ ካብዛ ዓለም ተፋንዩ ኬቪን ካርተር